مبراتي نورتي مبرات سللي نورتي مبي شمعات ولعي نورتي كغروت لمينا يا حوي ودياو ኣብ ደገ ዝነበረ ወላዲ ናብቲ ባርዕ ሓዊ ዘሊሉ ኣትዩ ከቢድ ጉድኣት በፂሕዎ ኣብ ሕክምና ክትትል ይግበረሉ ከም ዘሎን ሰላም ጥዕና በላይ ከመይ ኣለኹም ምሳኹም ዘለኹ ሓውኩም መብራህተም ባር ሓንቲ መልእኽቲ ስለ ዘለትን መፅኩም ዘለኹ ታ መልእኽቲ እንታይ እያ ብዝሓለፈ ብዕለት 16 ኣብ ከተማ መቐለ ክፍለ ከተማ ሰሜን ላጭ ማለት እዩ ዘጋጠመ ሓደጋ ነይሩ عبي حدقة بتاع مزعزن لبناء السبرنا مالتي نسوي هاي حدقة أبجزا حدقة بار حوي تلعيلو حنت الدي مسكلت دقة يوتا 5 سنة يو ياو تابون حدقة بزحوا ورد أبي حكمنا بعيدر كم زلا يو استقالت حبريتا تلفزيون تجرايون بخمسي صوصيبو والله ኣብ ከተማ መቐለ ክፍለ ከተማ ሰሜን ጣብያ መለስ ከባቢ እንዳ አቡነ አረጋዊ ትማል ምሸት ኣብ ውሽጢ መንበር ገዛ ዝነበረ ቤንዚን ተቃፂሉ ህይወት 3 ሰባት ክበልዕ ክኢሉ ቤንዚን ነሩ ተቃፀሎ ተላዒሉ ማለት እዩ ሽዑ ጋጣም መብራህቲ እውን ጠፊያ ነራ ሽምዓ እያ ወሊዓ ነራ መስለኒ ታደ دحر بنزين دما كنت نفلطو ያው ካብ ርሕቕ እዩ እሳት ናይ መስሓብ ተኽእሎ ኣለዎ ማለት እዩ ባህር ናይ በንዚን ለዚ ኣብዚ ወቅት እዚ ትግራይ ብሕፅረት በንዚን ካብ ተሳቀ ነዊሕ ገይራ ምክንያቱ ሕፅረት ነዳድታት ኣሎ ትዝመፅእ ነዳዲ እውን ቅድሚ ሕጂ ዝነበረ ነዳዲ እውን ሰኣን ግቡእ ምሕደራ ሰኣን ናይ ምሕደራ ሽግር ብዙሕ بصبوق أي زرقاح النيرو بصبوق أي كهافل النيرو بنزين نرق المحجة حجة خان نافتا حجة كاتقليلو فيدرال منقستون ناب تقراي زعاتو أي بنزين أقربات دو بيرو ومزل إيو تزل حبريتا مالتيو لازي انت أيوب زين حنا خنو وصل زقبة إن تنقاقي مناتو حصلت بنزين اللو باجاج صرحو حاونا باجاج السرح باجاجنا سرحه ناي باجاج سرحنا سرحه ايو دك يعبنا روريكم بحاجه غزي سدرا نيرومس كم زي نبر خوينا مالتي طعم كبير حدقه بطعم زحزن دبخ صبر حدقه مالتي لذا بتግራይ باجاج يكون خالي سرحتي حضره نداد ስለዘሎ ናይ ነዳዲ ሽግራ ስለዘሎ ነዳዲ ኣብ ገዛና خوف ነብልና ስለዚ ካብዚ ሓደጋ እዚ ዓብይ ትምህርቲ ክንወስድ ኣለና ብዙሕ ሰብ እውን ክወስድ ኣለዎ ንምንታይ ዘሎ ሽግር ከይ ያኽለና ካልእ ዝበኣሰ ስድራ ቤት ሙሉእ ምስኣን ማለት ቀሊል ኣይኮነን ብጣዕሚ ይከቢድ ብጣዕሚ ከቢድ ሓደጋ ልቢ ዝሰብር መደንገፂ እዩ ነርካ ሳይነበርካን በቃ ብሓደ ግዜ ሳብ ዝኾነ ቅጽበትስ ከም ዘይነበርካ ትኸውን ማለት እዩ ለዚ ቀሊል ሓደጋ ኣይኮነን እቲ ሓደጋ ኣብ እሙረና ብቀሊል ከይንቀርጾ ካብዚ ድማ ዓብይ ትምህርቲ ክንወስድ ንምንታይ ኣብዚ ሕጂ ወቅቲ ናይ ነዳዲ ፀገም ስለዘሎ እዚ ናይ ነዳዲ ፀገም ኣብ ብዙሕ ከባቢታት ትግራይ ስለዝኾነ ነዚ ፀገም እዚ ንምቕራፍ ኣብ ገዙ ቤንዚን ዘይቀምጥ ሰብ ዘይክህሉ ይኽእል እዩ ንምንታይ ኣብ ፈቀድኡ ፅርግያ ፈቀድኡ መንገዲ እኻቲ ቤንዚን ትገዞ ኣብ ሃይላንድ እኻ ትገዞ ለዚ ሕፅረት ነዳዲ ስለዘሎ ሃይላንድ በሃይላንድ ነዳዲ ኣብ ገዙ ኮፍ ዘይብል ዘይክህሉ ይኽእል እዩ ስለዚ ኮፍ ከብል ከሎ እዚ ሓደጋ እዚ ከየጋጥም ልዑል ጥንቃቐ ክገብር ክኽእል ኣለዎ እዚ ሓደጋ እዚ ከየጋጥም ናይ ህይወት ክሳራ ናይ ንብረት ክሳራ ከየጋጥም ከምዚ ዝበለ ዝዓበየ ሓደጋ ከየጋጥመና እንታይ ዝኣክል ጥንቃቐ ንገብር ከም ዘለና ንባዕልትና ንመርምር ከም ጸብጻብ ቴሌቪዥን ትግራይ ኣብ ከተማ መቐለ ኣብ ውሽጢ 6 ተዋርሕ 43 ከበድቲ ሓደጋታት ባርዕ ከም ዝገጠመ ዝገለጸ ከይዲ ስራሕ ምክልኻል ስጋት ሓደጋ ድልውነት ከም ጸብጻብ ቴሌቪዥን ትግራይ ኣብ ከተማ መቐለ ጥራሕ ኣብ ከተማ መቐለ ጥራሕ 6 ወርሒ ውሽጢ ያው ልዕሊ 43
كبرتي ناي حدقا قاصالو خمس زقاطم እዩ صبصيو زلو كبرتي قللتس ايكونن كبرت قاصالوتات 43 قاصالوتات كم استفصمه اب كتما مقاله طرح اب كالي عدو ያው ከተማ መቀለ ጥራሕ ከም ጸብጸበ እና ንርዳእ ዘለና ማለት እዩ ስለዚህ መላእ ትግራይ ከንታይ ጋጢሙ ካውን ላዕሊ ኸውን ስለዝኽእል እዩውን ምክንያቱ ሓደ ትኩረት እውን ትግንዛበ እውን ሕፅረት ነዳዲ የጋጢሙ ዘሎ እምበር በቲ ሕፅረት ነዳዲ ኣቢሉ ዝመፅእ ሽግራት ታይን እዮም ኢሎም ሲ ብመጽናዕታዊ ተደሪኽካስ ዝኾነ ዝተበፅሐ ወይ ከዓ ዝኾነ ዝፈልጦ ማሕበረሰብና ጉዳይ የለን ታይዳ ጥራይት ሓደጋ የጋጥም ድሕሪ ካብቲ ዘጋጠመ ሓበሬታት ካብቲ ዘጋጠመ ሓደጋታት እውን ሓበሬታ ብንጹር ዘይክረክብ ይኽእል ስፍሓት ዘለዎ ዝርግሐ ሓበሬታ እውን ክስእን ይኽእል ስለዚ ካብ ዘጋጥም ሽግራት እውን ኣይመሃርን ዘሎ ማለት እዩ ካብ ዘጋጥም ሽግራት እውን ኣይመሃርን ዘሎ ካብኡ ተማሂሩ ዓርሱን ክከላኸለሉ ዝኽእል ዕድላት እውን ይስእን ኣሎ ማለት እዩ እዚ ጸገም ኣጋጢም ኣሎ ናይ ቤንዚን ጸገማት እኒሄ ናይ ምክንያቱ ናይ ነዳዲ ሽግር ኣብ ትግራይ ብሰፊሕ እኒሄ ህዝብና ካብን ናብን ምንቅስቃስ ዝገብሮ ጉዕዞ ጥራሕ ኣይኮነ ዝተኣጋጎል ዘሎ ጥራሕ ኣይኮነ ዝሽገር ዘሎ እንታይ ዳ በቲ ቤንዚን እውን ህይወቱ ስጋም ምስኣን ንብረቱ ስጋም ምስኣን خالي زخفاء حدقات سقام مبصح እዩ ሽግር አጋጢሞን እዩ ስለዚህ ሽግር እዚ ዋላ ተዘይ ተቀረፈ ተዝቅረፍ እዩ ጽቡቅ ነይሩ ግን ዋላ ተዘይ ተቀረፈ ቢያንስ ተሓበሬታ ረኺቡ ኳስ ዓርሱ ካብ ሓደጋ ዝከላኸለሉ መንገዲ ባዕሉ ምንታን ክፈጥር እኹል ዝኾነ ሓበሬታ ክበጽሕ ክኽእል ኣለዎ ዝብል እምነት ኣለኒ ንዑየ እቲ ሓበሬታ ኩላትና በብ ዘለናዮ ወይ ከዓ በብ ዘለና ሚድያ ይኹን በብ ዘለና ዕድላት ተጠቂምና ካብ ዝሓደጋታት እዚ ኩሉ ክጥንቀቕ ከም ዘለዎ ምክንያቱ ህይወት ምስኣን ንብረት ምስኣን ቀሊል ኣይኮነን ትዘለ ሽግርስ ልዕሊ እኹል ትሩፍ እዩ ዘሎ ሽግር ናይ ህዝቢ ትግራይ ትዘለና ሽግር በቃ እኹል እዩ ካብኡ ዝባሰ ካልእ ሽግራት ክንረክብሲ ጉባኤ ኣይኮነን እሞ ኩላትና ብሓበሬታ ምዝርጋሕ ይኹን ሓበሬታ ምሃብ ንወለድና ግንዛበ ምሃብ ምክንያቱ ከምዚ ዝበልናዮ ኣብ ትግራይ ኣብ ገዝኡ ቤንዚን ዘይቕምጥ የለን ምክንያቱ ሽግር ኒሄ ሓደ ክልተ ሃይላንድ ተገዚእኻ ሓንቲ ሃይላንድ ቤንዚን ንሕጂ ትሰርሐላ ታኻለይቲ ሃይላንድ ከኣነ ኣብ ገዛኻ ኣቕሚጥካ ንግሆ ተሲኢኻ ለይቲ ሰዓት 12 እዩ 11 እዩ ተሲኢኻ እንደገና ቆርቆርካ እንደገና እኻ ትሰርሐላ ባጃጅ ከምኡን ዝሰርሐ ዘለዋ ታክሲ እውን ከምኡን ዝሰርሐ ዘለዋ ካልኦት ናይ መጓዓዝያ መኻይን እውን ከምኡን ዝሰርሐ ዘለዋ ምክንያቱ ጀረካ ሓደ ጀረካን ልዕሊኡ ወይ ሃይላንድ ዝረዝሮስ ውሕድ ይቁርብ ዘይገድስ ኣብ ገዝኡ ነዳዲ ዘይቕምጥ ሰብ ተሽከርካሪ ዘለዎ እሞ ስርሑ ምስ ናይ መጓዓዝያ ይኹን ምስ ናይ ታክሲ ዝተሓሓዝ እንድሕር ኮይኑ ግድን እዩ ኣብ ገዝኡ ቤንዚን ክቐምጥ ሕጂ ምክንያቱ ትዘሎም ሕደራ ንሪኦ ኣለና ትሕፅረት ናይ ነዳዲ ንሪኦ ኣለና ለዚ ግድን ስለ ዝኾነ ግድን ካብ ኮነ ከምዚ ዓይነት ተመሳሳሊ ሓደጋታትን ሞትን ከየጋጥም እኹል ግንዛበን እኹል ጥንቃቐን ይገብር ደሎ ሰብና ዝብል እውን ክምለስ ዘለዎ ሕቶ እዩ ለዚ ንዑ እየ ዝሓበሬታ እዚ ዝልጥፎ ዘለኹ ዝሓበሬታ እዚ እውን ዝዓቕመይ ምክንያቱ ኣነ እውን ኣብቲ ናይ ሚድያ ነጥፍ ስለ ዘለኹ በታ ዘላትኒ ዓቕሚ ተጠቒመ ተብዚኣ ዝከታተል ይኹን ኣብ ፌስቡክ ዝከታተለኒ ይኹን ኣብ ዩቱብ ዝከታተለኒ ኣብ ኢንስታግራም ኣብ ቲክቶክ በተን ዘለዋኒ ናይ መራኸቢ ሚድያ በአነቢለ ታ ዘላትኒ ሓበሬታ ድያ ዘላትኒ ፍልጠት ድያ ዘላትኒ ተሞክሮ ዘለኒ ኩሉ ነገር ነቲ ሰብና ንኽጥቀም ሓበሬታ ምዝርጋሕ መልእኽቲ ምሕላፍ ኣገዳሲ ኢለ ስለ ዝኣመንኩ እየ እቲ
መልእኽቲ እዚ ዝሕልፎ ዘለኹ እሞ ኩላትና እውን ዝመልእኽቲ እዚ ኣገዳሲ ምዃኑ ፈሊጥና ናብ ኣሕዋትና ናብ ቤተሰብና ናብ ዕሩኽትና ናብ ፈተውትና ሼር ብምግባር ብውሽጢ መስመር እውን ብምልኣኽ እኹል ግንዛበን እኹል ጥንቃቐን ገይሮም ዓርሶም ካብ ዘጋጥም ዘይተሓሰበ ሓደጋታት ክሕሉ ዕድላት ተጠቒምና ሓበሬታ እናሃብና ካብ ዘይተሓሰበ ሓደገኛ ሓደጋ ህይወት ዝበልዕ ንብረት ዘጥፍእ ከቢድ ሓደጋታት ህዝብና ክሕሉ ዓርሱ ክሕሉ ኩላትና እጃምና ንዋፃእ ኢለ እናፀዋዕኹ ንዝነበረ ነፃንሕት ነዚ ይመስል ክብረት ይሃበልና ብዝተፈላለየ መንገዲ ብዝተፈላለየ ሓደጋታት ህይወቶም ዝሰኣኑ ወገናትና እግዚአብሔር ኣምላኽ ነብሶም ሰላም ይዕርፈልና ንዝሓዘኑ ቤተሰቦም መጽንዕ መንፈሱ ይለኣኸልና እግዚአብሔር ኣምላኽ ሰላም ንዓድና ሰላም ንህዝብና ፍቅርን ሓድነትን የምፀና ሰሰናይ